victim በወንጀል ዝተጎድአ ሰብ jury ሽማግለታት ገበን ተገይሩ ዶ ኣይተገብረን ዘረጋግጹ trial መስርሕ ቤት ፍርዲ ንጉዳይ ወይ ንነገር ምውሳን መስርሕ ቤት ፍርዲ ንጉዳይ ወይ ንነገር ምውሳን ኬስ ናብ ቤት ፍርዲ ዝቐርብ ጉዳይ ወይ ነገር ክራይም ዘይሕጋዊ ፍጻሜ ወይ ድማ ዘይሕጋዊ ተግባር ሎ ሕግታት ሓንቲ ሃገር ወይ ማሕበረሰብ arrest ኣብ ትሕቲ ቀይዲ ፖሊስ ምእታው ወይ ድማ ምእሳር warrant ዕላዊ ፍቓድ ካብ ዳኛ ንዝኾነ ክእሰር ዲናምነት ኣብ ሰላማዊ ወይ ዲሞክራሲያዊ ሃገር እንድሕር ኮይኑ ስለምንታይ ኣሲርካኒ ፍቓድ ኣለካ ድዩ ካብ ዳኛ ክትብሎ ትኽእል ኢኻ ዕላዊ ፍቓድ ካብ ዳኛ በዮ ክሳብ ኣብ ፍርዲ ትቐርብ ብትሕጃ ገንዘብ ምጽናሕ ከይተኣሰርካ ምጽናሕ ማለት እዩ ካስተዲ ኣብ እንዳ ፖሊስ ተዳጒንካ ምጽናሕ ፍልልይ ኣለዎ ምስታ ኣሬስት ዝበልናያ መጀመርታ ክትእሰር ከለኻ እዩ ካስተዲ ግን ኣብ እንዳ ፖሊስ ተዳጒንካ ምጽናሕ ፋይን ብገንዘብ መቕጻዕቲ ፕሪዝን ኦር ጄል ቤት ማሕቡስ ወይ ድማ ቤት ማእሰርቲ ሳስፔክት ጡርጡር ገበን ጡርጡር ገበነኛ አይንብሎን ኢና ገና ገበነኛን ነፃ ምዃኑን ኣይትፈልጠን ግን ብገበን ተጠርጢሩ ኣሎ ስለዚ ጡርጡር ገበን ሳስፔክት ቻርጅ ድማ ዕላዊ ጠቐነ ገበን ጠቐነ ጥራሕ ክትብል ከለኻ ሓሶት ክኸውን ክእል እዩ እዚ ጠቐነ ገበን ግን ጠቐነ ገበን ተጠቂኑ ዘይኮነስ ዕላዊ ጠቐነ ገበን ቻርጅ ይበሃል ክሮስ ኤግዛሚኔሽን መስቀላዊ ሕቶ ዝቐርበልካ ብተጣናጣኒ ጠበቓ በቲ ናትካ ጎኒ ዘሎ ናትካ ጠበቓ ዘይኮነሲ ብተጣናጣኒ ጠበቓ እንታይ ኢልናዮም ክልተ ዓይነት ጠበቓታት ኣለዉ ናይ ተኸሳሲ ጠበቓ ናይ ከሳሲ ጠበቓ ማለት እዩ እቶም ጠበቓታት እቲ ናስኻ ኩሱስ ተኾንካ እቲ ናትካ ተጣናጣኒ ጠበቓ ማለት እዩ ብኡ ንዑ ዝቐርበልካ መስቀላዊ ሕቶ ክሮስ ኤግዛሚኔሽን ኮርትሩም ፍርዲ ዝካየደሉ ክፍሊ ኦት ቃለ ማሕላ ቤት ፍርዲ እዩ ቃል በቓል እትገብሮ ማሕላ ቃል ማሕላ ኣብ ቤት ፍርዲ ክገብራ እዚኣ ቃል ማሕላ ኣብ ቤት ፍርዲ ናይ ቃል ማሕላ ማለት እዩ ናይ ቃል ማሕላ ኣብ ቤት ፍርዲ ኦት ይበሃል ፐርጀሪ ብሓሶት ማሕላ እዚ እውን ኣብ ቤት ፍርዲ ብሓሶት ማሕላ ኣኩይትድ ክንብል ከለና ካብ ወንጀል ነፃ ኮይኑ ማለት እዩ ዘስምዕ ካብ ወንጀል ነፃ ኮይኑ ኣኩይትድ ገበነኛ ኮይኑ ተረኺቡ convicted ገበነኛ ኮይኑ ተረኺቡ convicted ካብ ወንጀል ነፃ ኮይኑ ተረኺቡ is acquitted parole is ፍርዲ
ገበኑ ከይተወደአ ካብ ማእሰርቲ ምውፃእ ወይ ብጠባይ ክኸውን ንኽእል እዩ ብዝኾነ ምክንያት ኤኒ ኮንዲሽን ሶ ፍርዲ ገበኑ ከይወደአ ካብ ማእሰርቲ ምውፃእ ፕሮቤሽን ማእሰርቲ ግዳም ወይ ናይ ገዛ እሱር ንብሎ ኣብ ደገ ኣብ ቤት ማእሰርቲ ዘይኮነስ ብዝኾነ ሪስትሪክሽን ኣብ ደገ ዝኾነ ቀይዲ ይግበረሉ ማለት እዩ ሓፂሩ ፕሮቤሽን ማእሰርቲ ግዳም ሎውሱት ኢዝ ላይክ ሕጋዊ ጉዳይ ኣብ መንጎ ሰባት ሕጋዊ ጉዳይ ክንብል ከለና ነገር ማለት እዩ ሕጋዊ ጉዳይ ኣብ መንጎ ሰባት ወይ ድማ ኣብ መንጎ ትካላት ኮንትራክት ሕጋዊ ስምምዕ ክንብል ከለና ዝተፈላለዩ መገዲ ክትሰማማዕ ትኽእል ኢኻ ግን ሕጊ ወሲኽካ እትገብሮ ስምምዕ ኮንትራክት ቅድሚ ናይ ቤት ፍርዲ ውሳኔ ብዕርቂ ዝግበር ስምምዕ ድማ ሰትልመንት ኣብነት ቤት ፍርዲ ክትከይድ ነዊሕ ጉዕዞ ፀኒሕካ እቶም መጣናጥንትኻ እዚ እንታይ ዝበሃል ወይ ክንዓርቀካ ወይ ክንዲዚ ገንዘብ ክንከፍለካ ወይ ገለ ኢሎም ዝቐርቡኻ እዚ ቅድሚ ናይ ቤት ፍርዲ ውሳኔ ብዕርቂ ዝግበር ስምምዕ ማለት እዩ ሰትልመንት ሂውማን ራይትስ ሰብኣዊ መሰላት ጃስቲስ ፍትሒ ኣብ ቅድሚ ሕጊ ማለት እዩ ፍትሒ ኣብ ቅድሚ ሕጊ ሶ ቪድዮ ናብ ዝወዲእና ኣለና ብዝተረፈሰ ሰናይ ጥዕሙ ንዕኻትኩም ይኹን and see you on my next video and bye for now